ኣብዛ ቻነል እዚኣ ሓደሽቲ ዝኾንኩም ሰባት ሳብስክራይብ ብምግባር ተኸታተልቲ ናይዚ ቻነል ንክትኮኑ ብኽብሪ ንዕድመኩም። ሎማዓንቲ እንርእዮ ኣርእስቲ ራእይ እንታይ እዩ? ራእይ እንታይ እዩ? ካብ ሓደ ሰብ ናብቲ ካልእ ሰብ ዝተፈላለየ ክኸውን ይኽእል እዩ። ይኹን እምበር ወትሩ ንመጻኢኻ ምጥማት እዩ። እንታይ ከም ትኸውን፣ ከመይ ከም ትኸውን ብኣእምራዊ ስእሊ ሒዝካ እትጓዓዘሉ ጉዕዞ እዩ። ራእይኻ ብንጹር ምግላጽ ኣብ ህይወትካ ውሳኔታት እትገብሮ ኩሉ ነገር ዝኸበረ ነገር እዩ ዝኾን። ምኽንያቱ እንታይ ከም ትኸውንና ከመይ ከም ትኸውን ኣብ ውሽጢ እቲ ራእይኻ ስለ ዘሎ ማለት እዩ። ምኽንያቱ ዝኾነ ስእሊ ሒዝካ ስለ ትጓዓዞ ማለት እዩ። ኣብዚ ምድሪ እዚ ራእይ ዘይብሉ ሰብ ዕዉር እዩ። ባይዘወይ ራእይ ከምዚ ቀዳማይ ዝበልክዎ ካብ ሰብ ንሰብ ብርግጽ ከም ዝፈላለ፣ ራእይ ብናተይ ግን ካብ ትውልዲ ናብ ትውልዲ ዝኸይድ ማለት እዩ፣ ዝሰጋገር ማለት እዩ። ራእይ ውልቃውን ሓበራውን ዕላማታት እዩ። ኣካላዊ ጥዕና ይኹን፣ ሞያዊ ዕላማ ይኹን፣ ትምህርታዊ ዕላማ ይኹን፣ ንግዳዊ ዕላማ፣ ብዝተፈላለየ ዕላማታት መዳያት ህይወት ክተሓዝ ይኽእል እዩ። ኣብ ዝኾነ መዳይ ነተኩር ብዘየገድስ፣ እቲ ዝዓበየ ነገር ግን ራእይ ምህላው እዩ። እቲ ዝኸበረ ነገር ግን ራእይ ምህላው እዩ። ምኽንያቱ ራእይ ጋይድ ናይ ህይወትካ እዩ። ክኸውን እዩ፣ ክግበር እዩ፣ ክብጻሕ እዩ ኢልካ ትኣምነሉ ነገር ራእይ ኣብ ውሽጥኻ ክህልወካ ኣለዎ። ምኽንያቱ ራእይ ቀሊል ነገር ኣይኮነን። ጻዕርን ቆራጽነትን ትኹረትን ዝሓትት እዩ። እንተ ደኣ ጻዕራም ኮይንካ፣ እንተ ደኣ ቆራጽ ኮይንካ፣ እንተ ደኣ ትኹረት ሃሊካ፣ ራእይኻ ክትገልጾን ክትጭብጦን ቀሊል እዩ። ምኽንያቱ ራእይ ዝጭበጥን ዝተሓዝን ክኸውን ስለ ዝኽእል ማለት እዩ። ብተወሳኺ ራእይ ኣብ መጻኢ ማለት እዩ ክተተግብሮ ከለኻ ንተግባራትካ ንምምራሕ ክትጥቀመሉ እትኽእል ናይ ኣእምሮ ስእሊ ክትፈጥር ኣለካ። በቃ እዝን እዝን ክገብር ኢልካስ ኣብ ኢማጂኔሽንካስ ክኣቱ ኣለዎ። ምኽንያቱ ራእይ ከም መምርሒ ኮይኑ ወይ ከዓ ከም መምርሒ ዘገልግል ኮይኑ ንሓደ ዕላማታትካ እትሃርመሉ እዩ። እቲ ስእሊ ኣብ ቅድመኻ ምግባር ማለት እዩ። ምኽንያቱ ንሰባት ይኹን ንንግዳዊ ትካላት ይኹን ራእይ ክህልዎም ኣዝዩ ኣገዳሲ እዩ፣ ወሳኒ እዩ። ምኽንያቱ ራእይ ናይ ገዛእ ርእሱ ቻለንጅ ከም ዘሎ ፍሉጥ ነገር እዩ። ግን ናይ ህይወትካ መርሒ ክሳዕ ዝኾነ ከዓ ራእይ ክህልወካ ግድነት እዩ። ኣብ መንገድኻ ክመጸካ ዝኽእል ፈተናታትን መከራትን ኣብ ግምት ብምእታው ማለት እዩ። እንታይ ከም ክኸውን ከም ትኽእል ንጹር ዝኾነ ራእይ ክህልወካ ኣለዎ፣ ንጹር ዝኾነ ሸቶ ክህልወካ ኣለዎ። ምኽንያቱ ራእይ ብምህላውካ ኣብ ህይወትካ ዓወትን ሓጎስን ክተስተማቕር ትኽእል ኢኻ። ምኽንያቱ ኣብ ውሽጢ ራእይ ብዙሕ ነገር ተታሒዙ ዘሎ። ምኽንያቱ መርሕ ስለ ዝኾነ ኣብ ህይወትካ እውን እቲ ጭቡጦ ነገር ስለ ዝኾነ ኣብ ህይወትካ እውን ክብርኻ ስለ ዝኾነ ማለት እዩ። ስለዚ ሓጎስን ደስታን ክተስተማቕረሉ ትኽእል ኢኻ ራእይ ማለት እዩ። ራእይ እንተ ደኣ ሃሊካ ኣብ ናይ ዕላማታትካ ንጥፈታት ፕላን ጌርካ እንታይ ትገብር? ተቐምጥ ማለት እዩ። ሽዑ ንዑ ኢኻ ትነብሮ። ናይ መወዳእታ ዕላማ ወይ ከዓ መዕለቢ ኣብ ኣእምሮኻ እንተዘይሃሊካ ግን ሽዑ ንጹር ወይ ከዓ ዝተነጻጸረ መንገዲ ኣይክህልወካን እዩ። ራእኻ ነዚ ይጠቅመካ። ምክንያቱ ንጹር ዝኾነ መንገዲ ክህልወካን እዩ ማለት እዩ። ራእ እንተዘይብልካ ናብቲ ኣቱ በዚ ትኸይድ፣ በዚ ትወጽእ፣ በቃ ህይወት ላይፍ ንዓኻ እንታይ ትኾን? ሕውስውስ ዝበለ ትኾን ማለት እዩ። ራእ ተሊካ ግን ንራእይኻ ስለ ትነብሮ ስትሬት በቃ ኣዝዩ ሕጉስ በቃ በዓል ዕላማ፣ በዓል ጽንዓት፣ በዓል ሓቦ፣ ሞራል ናይ ክብሪ ሰብ እዩ ዝገብረካ። ባይዘወይ ራእይ በዓሉ። ኣብ ራእይኻ ግን ማለት ራእይኻ ወይ ከዓ ሸቶኻ ንምዕዋት ንኣሽቱ ክትበጽሖም ትኽእል ሸቶታት ከም መሳገሪ እምኒ ብምጥቃም ክትጅምር ትኽእል ኢኻ። ነፍሲ ወከፍ ብተዛማዲ ንእሽተይ ዓወት ኣብቲ ዝዓበየ ጉዕዞ ንቕድሚት ከብጽሓካ ይኽእል እዩ። ከመይ እንተኢልካ ንእሽተያታት ዕንቅፋት ክህልዉ ይኽእሉ እዮም። ወይ ከዓ ንእሽተታት ተሃርሞም ከዓ ሸቶታት ከዓ ኣለዉ ብኡ መጠን። በቶም ንእሽተታት ሸቶታት ጌርካ ግን ነቲ ዝዓበየ ራእይኻ ክትበጽሖ ግን ግድነት እዩ። ምክንያቱ ራእ እንተልዩ ኣርሒቕካ ትጥምት ኣለኻ ማለት እዩ። ኣርሒቕካ ትርኢ ኣለኻ ማለት እዩ። እዚ ኸዓ ኣብ ውሽጣዊ ስእሊ ክህልወካ ክኽእል ከሎ እዩ ማለት እዩ። ሸቶታትካ ምውጻእ ብንጹር። ምክንያቱ ሸቶታትካ እንተ ደኣ ወጺኦም፣ እቶም ራእ እንተ ደኣ ኣብ ኣእምሮኻ ኣእቲኻዮም፣ ናብ ዓወት ከብጽሑኻ ፍርቂ ይመስሉ፣ ፍርቂ ሓይሊ እዮም። ምክንያቱ ኣብ ኣእምሮኻ ኣትዮም ስለ ዘለዉ። ምክንያቱ ዕላማ እንተ ደኣ ኣቐሚጥካ ማለት እዩ፣ ስእሊ ናይቲ ትበጽሖ ዘለኻ ራእይ ክትጭብጦ ዘለኻ እንተ ደኣ ኣቐሚጥካ ማለት እዩ። ንዓወትካ እትገልጸሉ መንገዲ ዘይብልካ ግን ዋጋ የብሉን። መዓስ ከም ዝበጻሕካ ብኸመይ ትፈልጥ? ብሓፈሻ ራእይ ህይወት እዩ መሰረቱ፣ መኣዝን ህይወትካ እዩ። ስለዚ ራእይ ምህላው ዓብዪ ነገር እዩ። ራእይ ናይ ገዛእ ርእስኻ፣ ናይ ህይወትካ መልሲ እትረኽበሉ መንገዲ እዩ። ምኽንያቱ ተግባራትካን ምርጫታትካን ተስፋታትካን ድሌታትካን ኣብኡ እዩ ዘሎ። ምኽንያቱ መዓልታዊ ንጥፈታትካ ስለ ትገብሮም ማለት እዩ። ንራእይኻ መዓልታዊ ንጥፈታትካ ስለ ትገብሮም ማለት እዩ። ስለዚ ናበይ ክትከይድ ከም ትደሊ ንምፍላጥ መጀመርያ ኣበይ ከም ዘለኻ ምፍላጥ ኣገዳሲ እዩ። ስለዚ ናይ ሎማዓንቲ ስለ ራእይ ዝተምሃርና፣ ራእይ ኣብ ውሽጥኻ ክትእትዎ ኣለካ። ራእይ ክህልወካ ኣሎ። በዓል ራእይ ክትኮን ኣለካ። ብዘይ ራእይ ኣይትንበር። ምኽንያቱ ራእይ ዘይብሉ ህዝቢ ዕውር እዩ። ራእይ ዘይብሉ ህዝቢ ምዉት እዩ። በቃ ራእይ ውሽጥኻ ከተቐምጥ ኣለካ። ራእይ ውሽጥኻ ክህሉ ኣለዎ። ስለዚ እዚኣ ዝሰማዕካዮ ሰብ